عز السلام تانا تقبلوا نايزا چانلنا تعزبتي كملكم تصنحوا نزقوان زبلنا زيناتات حزلكم قريبا لكم مقتالكم بخبر عدم كبرات سماعات بركز بولو وانا وحبيتاتات نايت چانل متصعنوا اقدم ملأكتي دما نوتيفيكيشن منتان كبصحكم زيناتات وانا تكتاتلوا نزانا يوتيوب چانل سبسكرايب مغبار ناي دول ملكت بتوا ايترسعوا ጉዳይ አዲስ አበባ ንመስርሕ ሃገራዊ ምክክር ኢትዮጵያ ኣብ ውጥረት ከም ዘእተዎ ተገሊጹ መርሓ ምንቅስቃስ ፋኖ ምስ ዝተፈላለዩ ዕጡቃት ሓይልታት ኢትዮጵያ ስምዕ ከም ዝገበሩ ገሊጹ ኣምባሳደር ሶፊያን ኣምባሳደር አንዶራ ኣብ ዲፕሎማሲያዊ ምሕዝነት ክልቲአን ሃገራት ዘተ ኣካይዶም ወታደራዊ ልምምድ ኣሜሪካን ደቡብ ኮርያን ሃንደበት ተቋሪጹ ሚኒስትር ጉዳያት ወፃኢ ኣሜሪካ ንምህናፅ ሰፈራታት ቃዛ ኮነ ኢሉ ካብ ምኹናን ይቁጠብ زخبركم تخاطرتنا اذن قال ان بزز حزركم كقربه سناي صانحت مرح منقساس امحرا زمانه كاسي مسناي سويزرلاند غازيتا لتامبس اب زكايدو قلم حتت علامه قصم سرعه ابو احمد تقليل كاملاين مخان نزن مسلا دما حدش امور وتادراو كوماندس مسناي تግራይን ኦሮሚያን حويسو مستفلالي عطقات حالتات ኢትዮጵያ سمع خمس جبره قاليتو እዚ መግለጺ ኣብ ውሽጢ ፖለቲካውን ጸጥታውን ኢትዮጵያ ዓቢ ወታደራውን ስትራቴጂካውን መሰሓብ ዘርእዩ ኣብ ክልል ኣምሓራ ሽዋ ወሎ ጎንደርን ዝንቀሳቐሱ ዝነበሩ ዝተፈላለዩ ጉጅለታት ፋኖ ሕጂ ኣብ ትሕቲ ሓደ ሃገራዊ ምንቅስቓስ ሓደ ወታደራዊ እዝን ከም ተኣክቡ ገሊጹ ምስ ክልላት ትግራይ ኦሮሚያ ከባቢ ወለጋ ሶማልያ ቤንሻንጉል ጉሙዝን ሱዳን ዝንቀሳቐሱ ሸውዓተ ዝኾኑ ዕጡቃት ሓይልታት ሓባራዊ ወታደራዊ መሰሓባት ንምፍጣር ንኣዋርሕ ዝወሰደ ልዝብ ከም ዝዛዘሙ ኣፍሊጡ مساعات ابو احمد زغبر منم عينت بوليتيكاو زته وي ون عرقي كم زيله بمغلاص مفتح زخون ات سرعات ملو مزله طراي مخانو تزاريبو منግስት ፌደራል ካብ ቱርክን ሕብራት ኢማራት ዓረብን ብዛዓደጎም ድሮናት ተጠቂሙ ኣብ ልዕሊ ገዳማትን ህዝብታትን መጥቃዕቲ ይፍጽም ከም ዘሎ ብምኽሳስ ወግእ ግና መሬት ብዝንቀሳስ እግረኛ ሰራዊት ስለዝውሰን ፋኖ ከም ስዕር እምነቱ ገሊጹ ፋኖ ቅድሚ ሕጂ ኣብ ውሽጢ ክልል ኣምሓራ ጥራይ ተወዲቡ ንኽላዊ ረብሓታት ንምክልኻል ጥራዩ ዝቃለስ ነይሩ እጅግን ስርዓት ንምቕያር ሃገራዊ ዕማም ሒዙ ምብጋሱ እቲ ምንቅስቓስ ዓሞ ከም ዘዕብየን ናይ ርእሰ ከተማ ኣዲስ ኣበባ ንምስጓም ይዳሎ ከም ዘሎም ዘርኢ ምዃኑ ገሊጹ ኣብ እዋን ውግእ ትግራይ ካብ 2020 ክሳብ 2022 ሓይልታት ፋኖ ምስ ሰራዊት ፌደራል ተሰሊፉ ኣንጻር ሕወሓት እዩ ተዋጊኡ ሕጂ ግና ፋኖ ምስ ሓይልታት ትግራይ ኦሮሚያ ዝምድና ከም ዝመሰረተ ብምግላጹ ኣብ ኢትዮጵያ ናይ ትማሊ ጸላኢ ናይ ሎሚ ፈታዊ ዝብል ምስላዊ ፖለቲካዊ ረብሓታት ብቕልጡፍ ይቀየር ከም ዘሎ ዘርኢ ቀይሕ ምልክት እዩ መንግስት ፌደራል ብዘመናዊ ናይ ድሮና ቴክኖሎጂ የበልጽግ እኳ እንተሃለወ ፋኖ ግን ነቲ ውግእ ናይ ነዊሕ እዋን ዝጎትት ናይ መረብ ውግእን ብምቕያር ንሰራዊት መንግስቲ ኣብ መሬት የዳኽሞ ከም ዘሎ የነጽር እዚ ድማ ቴክኖሎጂ ጥራይ ውግእ ከም ዘየሸንፍ ዘርኢ ምልክት ኮይኑ ይግለጽ ኣሎ ብተወሳኺ ዘመነ ካሴ ምስ ኤርትራ ዝኾነ ይኹን ቀጥታዊ ርክብ ወይ እውን ደገፍ ከም ዘየለን እንተደልዩ ግን ከም ዝቕበልዎ ገሊጹ እዚ ምልክት እዚ ዞባዊ ሓይልታት ከም ኤርትራ ግብፂ ሱዳን ነዛ ውሽጢ ኢትዮጵያ ዘሎ መሰሓብ ንናይ ባዕሎም ስትራቴጂካዊ ረብሓታት ብፍላይ ምስ ጉዳይ ቀይሕ ባህርን ግዳሴ ህድብን ተኣሳሲሩ ክትጥቀምሉ ዘለዎም ተኽእሎ የርኢ ከምኡውን ኣብ መላእ ኢትዮጵያ ዝርከቡ ዝተፈላለዩ ዕጡቃት ጉጅለታት ዘጠቓለለ ሓደ ጥሙር ሃገራዊ እዝን ግንባርን ከም ዝምስት ኣውጅሎ በዚ ኩናት ሰብኣዊ ቅልውላው ሚልዮናት ሰባት ተመዛቢሎም ብሰንኪ ኩናትን ድርቅን ልዕሊ 9 ሚልዮን ቆልዑ ካብ ቤት ትምህርቲ ወፃኢ ኮይኖም ይርከቡ እዚ ውሽጣዊ ውግእ ንጎራብቲ ሃገራት ሱዳን ኤርትራ ሶማልያ ኬንያን ናይ ምሳሓብ ዓቢ ስጋኣት ኣሎ ብፍላይ ርክባት ኢትዮጵያን ኤርትራን ብሰንኪ ናይ ቀይሕ ባህሪ ውጥረት ኣዝዩ ተበላሽዩ ከም ዝርከብ ይፍለጥ ኣብዚ ሕጂ እዋን እዚ ንሓሰ 2026 እቲ ኣብ ክልል ዓፋርን ኦሮሚያን ትግራይን ዝነበረ ዝተናፀፀለ ግጭት ናብ ዝተሓላለኸ ዝተኣሳሰረን ቅልውላው ይቕየር ኣሎ እቲ ስርዓት ኣብ ንምእላይ ዝካየድ ዘሎ ቃልሲ ንኢትዮጵያ ናብ ዘይተነፀረ ናይ ምስጋር የካትት ኣሎ ፋኖ ሰፊሕ ናይ ሲቪላውን ማሕበራውን ፖለቲካዊ ውድባት ዘጠቓለለ መሰጋገሪ መንግስቲ ንምሳት መደብ ከም ዘለዎ እኳ እንተገለጸ ይኹን እምበር እቲ ብሰንኪ ድሮናት ዝመጽእ ዘሎ ናይ ሲቪላዋን ዓነውኖም ምስፍሕፋሕ ግንባራትን ንናይ ቀኒ ኣፍሪቃ ርግኣት ዓብዪ ስግኣት ኮይኑ ይቐጽል ኣሎ እቲ ንልዕሊ ሓደ ወርሒ ክካየድ ጸንሐ ሃገራዊ ምክክር ኢትዮጵያ ንጉዳይ ኣዲስ ኣበባ መተዓራቂ ሓሳብ ዘይተረኽበሉ ሕመረት እቲ ዘተ ኮይኑ ብምቕጻሉ ነቲ መስርሕ ዘደናጉይ ቀንዲ ኣጀንዳ ከም ዝኾነ ተገሊጹ እቲ ብ19 ሓሰ 2026 ኣዳለውቲ ሰነዳት ሓፂን ንድፈ ሓሳብ ምስ ኣቕረቡ ተሳተፍቲ እቲ ምክክር ብሓጎስ ክሳብ ምንባዕ በፂሕ ምንባሮም ሓደ ምንጪ ንድሕሪት ተመሊሱ ይገልጽ ይኹን እምበር ንፅባሒቱ ሓሙስ 20 ሓሰ 2026 ኩነታት ተቐይሩ እቲ መድረኽ ፍጹም ዝተፈለየ መልክዕ ከም ዝሓዘ ተፈሊጡ ቢቢሲ ስሞም ክግለጽ ዘይተደለዩ ካብ መጀመርታ እቲ መስርሕ ክሳብ ሕጂ ብንጥፈት ካብ ተሳተፉ ዘለዉ ክልተ ምንጭታት ዝርዝር ሓበሬታ
ረኺቡሎ ሓደ ካብቶም ምንጭታት ኣባል ናይቲ ብዛዕባ እቲ ጉዳይ ኣዲስ ኣበባን ድሬዳዋን ንምዝታይ ዝቆመ ናይ 500 ጉጅለ እዩ ብመሰረት እቲ ምንጪ ተሳተፍቲ ኣብ ስምዕ ዝተበፅሐ መሲልዎም ተስፋ ሰኒቆም ናይ መወዳእታ ውሳነ ዝሰምዕሉ ጉባኤ ብሃንቀውታ ይፅበዩ ነይሮም እንተኾነ ጉዳይ ኣዲስ ኣበባ ምስ ቀረበ ገለ ተሳተፍቲ ኣዳራሽ ገዲፎም ክሳብ ምውፃእ ዝበፅሑ ርኡይ ናይ ሓሳብ ፍለሊ ተፈጢሮም ምክትል ዋና ኮሚሽነር ሃገራዊ ምክክር ሂሩት ገብረስላሴ ሮብ 19 ነሓሰ 2026 ኣብ ዝሃበቶ መግለፂ ካብቶም 8 ናይ ስራሕ ጉጅለታት ተዋፅኡ 120 ኣዳለውቲ ንድፈ ሓሳብ እዮም ዛዚሞም ሓበራዊ ሰነድ ከም ዝረከቡ ብምግላጽ ሓደ ዓብ ምዕራፍ ተሳጊድና ኢና ክትብል ሓቢራ ኣብ ዝተፈላለዩ ኣዳራሽ ተመቒሎም ዝነበሩ 500 ኣባላት ዝሓዙ ጉጅለታት ኣብ 8 ዓበይቲ ኣጀንዳታት ዘለዎም ስምዓት ምፍላይ ኣዳልዮም ከቕርቡ ከለዉ መንፈስ እቲ ኣዳራሽ ጽቡቕ ምንባሩ ተሳተፍቲ ይገልጹ ይኹን እምበር ብዛዕባ ርእሲ ከተማታት ፌደራል ዝዝቲ ሻብዓይ ጉጅለ ውፅኢቱ ዘትኡ ከቕርብ ከሎ ሒደት ናይ ቅሬታ ድምፅታት ዝስማዕ ምንባሩ ተፈሊጡ ብሓፈሻ ግን እቲ መንፈስ ናይ ሓጎስ ነይሩ ገሊኡ ተሳተፊ ስምዒቱ ክቆፃፀር ኣፀጊሞ ክሳብ ምንባዕ በፂሑ እዩ ክብል ሓደ ተዛተይ ገሊጹ ንዓመታት ብሄር ተማቓቒላ ኣብ ግጭት ዝፀንሐት ሃገር ፍላያታ ብዘተ ንምፍታሕ ዝተጓዓዘቶ ጉዕዞ ምርኣይ ብዙሓት ተስፋ ገይሮም ምንባሮም ወሲኹ የረድእ ሓሙስ ንግሆ ግን 4,000 ተሳተፍቲ ነቲ ኣዳለውቲ ሰነዳት ዝተዳለወ ሓበራዊ ሰነድ ንምስማዕ ኣብ ኣዳራሽ ተረኺቦም እንተኾነ ሃዋህው እቲ ኣዳራሽ ዝኸበደን ፍሉይ ምንባሩ ምንጭታት ቢቢሲ ሕብሩ እቲ ኣብ ዝተሓላለኹ ኣጀንዳታት መፍትሒ ንምቕራብ ዝቆመ 230 ኣባላት ዘለዎ ናይ ክልላት ጉባኤ ረቡዕ ምሸት ህፁፅ ኣኼባ ፀዊዑ ከም ዝነበረ ተሰሚዑ እቲ ሓሙስ ንጎ ሰዓት 10 ክጅምር ዝነበረ ጉባኤ ብዘይ ዝኾነ መብርሂ ክሳብ ፍርቂ መዓልቲ ተዳናግዩ እዚ ድማ ኣብቲ ኣዳራሽ ስግኣት ጥርጣረን ክዓስል ገይርዎ ኣብ ወንበርቲ ኮሚሽን መስፍን ኣርኣያ ካብ ሃገር ወፂኡ ስለ ዝነበረ 7 ኮሚሽነራት ናብ መድረኽ ወፂኦም ሓደ ካብኦም ኣዲስ ኣበባ ርእሲ ከተማ ክልል ኦሮምያ ብዛዕባ ምዃኑ ኣብቲ ጉባኤ ስምምዕ ስለ ዘይተገብረሉ ከምኡውን ካብ ኦሮምያ ዝመፁ ተሳተፍቲ ቅሬታ ስለ ዘቕረቡ እቲ ኮሚሽን ነቲ ጉዳይ ንምፍታሕ ተፀጊሙሎ ብምባል እቲ ጉባኤ መፍትሒ ሓሳብ ክህበሉ ሓቲቱ ርእቶ ንምሃብ ቀዳምነት ዝተዋሃቦም ኣብ ቅድሚት ተቐመጡ 12 ርእሰ ምምሕዳር ክልላት 2 ከንቲባን እዮም ካብ ርእሰ ምምሕዳር ክልል ኣምሓራ ወፃኢ ነፍሲ ወከፍ ርእሰ ምምሕዳር ኣዲስ ኣበባ ርእሰ ከተማ ኦሮምያ ክትከውን ዝድግፍ ናይ ውሳነ ሓሳብ ንሰፊሕ መብርሂ ኣቕረበ ድሕሪኡ ዕድል ዝረኸበ ተሳታፍዎን እቲ ሓሳብ ደጊፍዎ እዚ ን4 ዓመታት ክዳለው ዝፀንሐ ሃገራዊ ምክክር ኣብ መብዛሕትኡ ኣጀንዳታት ኣብ ስምምዕ እኳ እንተበፅሐ ጉዳይ ኣዲስ ኣበባ ግን ክሳብ መወዳእታ ኣከራኻሪ ኮይኑ ይቕፅል ኣሎ ኣምባሳደር ሶፊያ ተስፋ ማርያም ቋሚት ልኡኽ ኤርትራ ኣብ ውድብ ሕቡራት መንግስታት ንኣምባሳደር ዞኣን ፎርነር ቋሚ ልኡኽ እንደራ ኣብ ሕቡራት መንግስታት ኣብ ቤት ፅሕፈት ኤርትራ ተቐቢላ ኣብ ዲፕሎማስያዊ ምሕዝነት ክልቲአን ሃገራት ዘተ ኣካይዳ ኣብዚ እዋን እዚ ዓለምና ብዓበይቲ ቡድሆታት ከም ለውጢ ኣየርን ግጭታት ፖለቲካዊ ፍልያትን ኣብ ተሰቃየሉ ዘላ እዋን ዲፕሎማስያዊ ድልድል ምህናፅን ሓበራዊ ምርዳእ ምፍጣርን ዕድል ንምኽፋት ወሳኒ ምዃኑ ኣምባሳደር ሶፊያ ኣስሚራትሉ ባህልና ሃገራት ዘረኽብ ናይ ሓባር ምርዳእ ዝፈጥርን ንዞባውን ፖለቲካውን ፍልያት ኣስጊሩ ንምትሕጋዝ ዕድል ዝህብ ዝበለፀ መሳርሒ ኣብ ፍልያትና ጥራይ ካብ ምትኳር ንዘሕብረና ዘረኸበና ነገራት ምላይ ዝበለፀ እዩ ክትብል ገሊፃ ክልቲአን ሃገራት ኣብ መንጎ ዘሎ ዲፕሎማስያዊ ርክባት ብዝበለፀ ንምዕባይ ሰፊሕ ስምዕ እናገበራ ከም ዝርከባ እውን ኣስሚራትሉ እቲ ንዓሰርተታት ዓመታት ንፀጥታ ዞባ ምብራቕ እስያ ከረጋግፅ ዝፀንሐ ፅኑዕ ወታደራዊ ኺዳን ኣሜሪካን ደቡብ ኮርያን ሎሚ ኣብ ገምገም ከቢድ ፈተና ይርከብ ዶናልድ ትራምፕ ምስቲ ፅቡቕ ርክብ ኣለኒ ዝበሎ መራሒ ሰሜን ኮርያ ኪም ጆን ኡን ንምቅራብ ዝወሰዶ ሃንደበታዊ ስጉምቲ ንደቡብ ኮርያ ጥራይ ዘይኮነስ ንመላእ ዞባ ፓሲፊክ ኣሰንቢዱሎ እቲ ኡልቺ ፍሪደም ሸል ተባሂሉ ዝፅዋዕ ኣሳት 18,000 ወታደራት ደቡብ ኮርያን መሻርክቲ ሃገራትን ዝሳተፍሉ ዓመታዊ ወታደራዊ ልምምድ ገና ፍርቂ መደቡ ከይፈፀመ ትማሊ ዓርቢ 21 ነሓሰ ብሃንደበት ተቋሪፁ እዚ ዝኾነሉ ምክንያት ፕረዚደንት ኣሜሪካ ዶናልድ ትራምፕ ነቲ ልምድ ዘይግብኡ ንሰሜን ኮርያ ዘበሳጩን ብምባል ሚኒስትሪ ምክልኻል ኣሜሪካ ነቲ ንጥፈታት ብዓብዩ ክንክዮ ትእዛዝ ስለ ዘመሓላለፈ እዩ እዚ ብወገን ትራምፕ ዝተወሰደ ቤናዊ ስጉምቲ ንደቡብ ኮርያ ጥራይ ዘይኮነ ንታይዋን ጃፓን እውን ከቢድ ስግኣት ፈጢሩለን ኣሎ ሚኒስትር ጉዳያት ወፃኢ ደቡብ ኮርያ ቶ ሆዩን ነቲ ውሳነ ብሓበራዊ ስምዕ ተገብረ ንምምሳል እኳ እንተፈተነ ሰበስልጣን ሳኡል ግን ብዛዕባ እቲ ትልሚ ኣቐዲሞም ዝፈልጥዎ ነገር ከም ዘይነበረ ተኣሚኖም እዮም ደቡብ ኮርያ ነቲ ምስ ኣሜሪካ እተካይዶ ወታደራዊ ልምምድ ካብ ስግኣት ፒዮንግያንግ ንምክልኻል ከም ቀንዲ ዋልታያ እትጥቀመሉ ነይራ ይኹን እምበር ትራምፕ ብዘይ ዝኾነ ይኹን ምኽክር ወታደራቱ
ኣቐዲሞም ክወፁ ምእዛዙ ደቡብ ኮርያ ኣብ ዝጸንሐ ኪዳን ዘለዎ እምነት ንኽሰናኸል ገይርዎ ኣሎ። ካብዚ ሓሊፉ እውን ትራምፕ ነቶም ኣብቲ ሃገር ዝርከቡ 27,000 ወታደራት ኣሜሪካ ክንክዮም እዩ ወይ ድማ ንሰሜን ኮርያ ካብ ኒውክሌራዊ ኣጽዋር ናጻ ናይ ምግባር ፖሊሲ ክሓድጎ ይኽእል እዩ ዝብል ስጋኣት ኣንጸላልዩ ይርከብ። ምምሕዳር ትራምፕ ንጉዳይ ጸጥታን ንግድን ብሓደ ጠርኒፉ ሒዞ ምህላው ንደቡብ ኮርያ ኣብ ከቢድ ቁጠባዊ ጸቕጢ ኣውዲቑ ኣሎ። ትራምፕ ደቡብ ኮርያ ኣብቲ ምስ ኢራን ዘለዎ ምሰሓባት ክተሓበሮ ብዘይምግዳሳ ነቶም ኣብ መሬታ ዝርከቡ ወታደራት ኣሜሪካ እተውፅኦ ቁጠባዊ ወጻኢታት ትሑት ብምባል ክወቕሳ ጸኒሑ እዩ። እዚ ኩነታት እዚ ደቡብ ኮርያ ኣብ ኣሜሪካ ዘለዋ ጸጋዕተኛት ቀኒሳ ናይ ባዕላ ኒውክሌራዊ መከላኸሊ ክህልዋ ዝብል ሓሳብ ኣብ ውሽጢ ሃገር ንኽለዓል መንገዲ ጸሪጉ ኣሎ። ትራምፕ ምስ ኪም ጆን ኡን ዘለዎ ርክብ ጽቡቕ ይበል እምበር ፒዮንግያንግ ግን ኒውክሌራዊ ኣጽዋራ ከቶ ከም ዘይተውርድ ብተደጋጋሚ ትገልጽ ኣላ። ኪም ጆን ኡን ሕጂ ምስ ሩስያን ቻይናን ዘለዎ ርክብ ስለ ደልደለ ካብ ኣሜሪካ ዝደለዮ ዓብ ረብሓ የለን። ሰሜን ኮርያ ኣብ ዩክሬን ዝካየድ ዘሎ ኩናት ንሩስያ ብሚሳይላትን ብኣሽሓት ዝቑጸሩ ወተሃደራትን ትሕግዝ ብምህላዋ ወተሃደራዊ ተመኩሮኣ ቴክኖሎጂን ዝያዳ ክቢሉ ይርከብ። ከምቲ ክኢላታት ዝሰማምዕሉ ደቡብ ኮርያ ካብ ሰሜን ኮርያ ርእሳ ንምክልኻል ምስ ኣሜሪካ ዘለዋ ኺዳን ናይ ህላውን ሞትን ጉዳይ እዩ። እቲ ትራምፕ ሒዝዎ ዘሎ ዘይተገመተ ዲፕሎማስያዊ ኣካይዳ ግን ነቲ ንዓሰርተታት ዓመታት ዝጸንሐ ርክብ ናብ ዘይተፈጠ መጻኢ ይመርሖ ኣሎ። ሚኒስትር ጉዳያት ወጻኢ ኣሜሪካ ፕሬዚደንት ኣሜሪካ ዶናልድ ትራምፕ ንእስራኤል ምዕራባዊ ገማግም ባሕሪ ክተውሕሶ ዘለዎ ተቃውሞ ደጊሙ እኳ እንተገለጸ ነቲ ኢየሩሳሌም ኣብ ኣካታዒ ከባቢ ኢዋን ንምህናፅ ሰፈራታት ንምህናፅ ኮነ ኢሉ ግን ካብ ምኹናን ይቆጠብ። ቁፅረን እናወሰኸ ዝኸይ ዘሎ ሃገራት ምዕራብን ማእከላይ ምብራቕን እስራኤል ፕሮጀክት ኢዋን ንምስጓም ነቒፈንኦ ኣለዋ። እቲ ፕሮጀክት ምዕራባዊ ገማግም ባሕሪ ብክልተ ብምምቃል መሬታዊ ምትእስሳር ፍልስጤም ዝያዳ ብምክልኻል ናጻ ሃገር ፍልስጤም ንምምሳር ድምፂ ሞት ክኸውን ይኽእል እዩ ይብሉ። ብዛዕባ እቲ ፕሮጀክት ርእይቶ ብምስተሓተተ ግን ሚኒስትር ጉዳያት ወጻኢ ኣሜሪካ ንኢዋን ከይጠቐሰ ቅድሚ ሕጂ ኣብ ምዕራባዊ ገማግም ባሕሪ ንፖሊሲ እስራኤል ብዝምልከት ዝጥቀመሉ ዝነበረ መግለጺ ይደግሞ። ከምቲ እቲ ፕሬዚደንት ብንጹር ዝገለጾ ኣሜሪካ እስራኤል ምዕራባዊ ገማግም ባሕሪ ክትውሕስ ኣይትድገፎን እያ። ርጉእ ምዕራባዊ ገማግም ንእስራኤል ውሕስና ይሕዛ ምስቲ ኣብቲ ምምሕዳር ኣብ ዞባ ሰላም ምርጋጽ ዝሓንፀፆ ዕላማ ዝሰማማዕ ይብል ወሃቢ ቃል ሚኒስትር ጉዳያት ወጻኢ። ብተወሳኺ ፕሬዚደንት ኮሚሽን ኤውሮጳ ኡርሱላ ፎን ምስ ሃገራት ኤውሮጳ ብምዃን እስራኤል ኣብቲ ኣካታዒ ከባቢ ኢዋን ምዕራባዊ ገማግም ባሕሪ ንዝርከቡ ኣባይቲ ሰፈራታት ጨረታ ህንፀትን ንምኽፋት ዝሓንፀፆ መደብ ኮኒና ኣላ። መንግስቲ እስራኤል ንፕሮጀክት ሰፈራ ኢዋን ዝኸውን ናይ ህንፀት ጨረታታት ንምሕታም ዝወሰዶ ውሳነ ቅቡል ኣይኮነን ክትብል ኣብ ኤክስ ኣብ ዘርገሕቶ ጽሑፍ ነስጉምቲ ካብ ነዊሕ እዋን ንቃወሚና ክትብል ገሊጻ። ቁፅረን እናወሰኸ ዝኸይ ዘሎ ሃገራት ኤውሮጳን ማእከላይ ምብራቕን ነቲ ንኸባቢታት ኢየሩሳሌም ዘራኸብ ኮኒነን እየን። ክቡራት ተዓዘብትና ናይ ሎሚ ነበረ መደባትና ነዚ ይመስል። ቁጡፍን እዋናውን ሓበሬታ ክትረኽቡ ላይክ፣ ሼር፣ ኮመንት፣ ሳብስክራይብ ክትገብሩ ብኽብሪ ዕድም ሰሰና እዩ።